سلام سلام مولو قرنعة عالم تركو ورا تخاتلتي نزي channel حدش تكونكم لايك شير سبسكرايب بمقدار بيتسوقونو إنه الكل معاتي ناي ديكو بزعبا ديكو إيه كلنا حاسة وكنولون عقبك بالن زقبو عقب ملأختي تحل في دلي مغنياتو هيوات نايسب أب حدا قامتاو نبعلخا أو حسبتا خوينخا ما بونت زهري فوتو سبي فوتو بتزعبنايو بتي بخلو كدقف زي كبقو عم مصحف زي عم مانم زي تمرت زحلف مساكين كعا تقبيلن بناي إفريوم ممهر إفريوم تماهيرنا يلن أبي هوتن أب حدقا خطوة عقب كنويل دالي زن قولع زيان انت تفين مانم حالفنت كوسجلن زخل كم زي اللخا أرقيزنا هننقركم فتو قلدي يلن بهوت سلازي እግዚአብሔር ማንም ሰብ ብናይ ባዕሉ ሃይማኖት ከኽብር መሰሉ እዩ ማንም ሰብ ሃይማኖት ካስጋዕ ዘይንኽእልካ ኣብ ዓዱ እሞ ከዓ ኮይንካ ተሰዲድካ ናይ ማንም ሃይማኖት ክትነክብ ማንም ሓላፍነት ዝሃበና ሰብ የለን እንኳን ኣብዚ ዓዲ ኣብ ማንም ሃይማኖት ጴንጤም ይኹን ክርስቲያንም ይኹን ሙስሊምም ይኹን ኩሉ ሃይማኖት ሃይማኖት እዩ ናይ ህንድስ ይኹን ናይ ዝኾነ ይኹን መሰሉ እዩ ሰብ ስለዚ ኣሕዋተይ ማረይ እዘን ቆልዓ እዚአን ማንም ኣይነኽእልን ወፂአን ኣለዋ እግዚኣብሔር የውፃየን እምበር ሕዚ እኳ ብዙሕ ሸር እናተባህለ ይኸደሎ ማለት እዩ ስለዚ ዲቁ ሕዚ ከዓነ ጥር ናብ ዜዱ ክስካዕ እዚኡ ክትሸጢ ዝብል ዘረባታት የጋውሐሎ ማለት እዩ ዓገብ ክንብለካ እንደሊ መልሓስካ ነዊሕ ይኹን ባባ ኤፍሬም ትምህርቲ ኣደብ ጌርካ ትምህርቲ ኮይንካ ምህር ተዘይኮይኑ ብኣሕዋትና ይትቐልድ ብኣና ይትቐልድ ምክዓዊ ሕስ ቦታ ኮይንካ ንባዕልካ ሂወት ናይ ሰብ ቀልዲ ኣይኮነን ዋላ መፅሓፍ እውን ሲ ንናይ ገለ ሃይማኖት ፅረፍ ናይ ሃይማኖት ይፅቡቕ ዝበለካ ሰብ የለን ከምኡ ወለድና እውን ይዕውና ኣብ ማንም መፅሓፍ እውን ክስማዕን ክፀሓፍን ኣይረአናን መርትዖ ሂብካ ሃይማኖትካ ክትዕቢ ተደሊካ ንሶም እውን ከምኡ ይገብሩ እዮም ክንደየን እሞ ስልማ ዘይበላና ክንደየን እሞ ዘይመኸራና ግን ናታትኩም ሕማቕ እዩ ንምንታይ ኢሉ ዘጉባዕ ብዕልና እንኳን የለን ማለት ይኮን እንተሃለዉ እውን መፂናዮም እምበር ስለዘይመፁና ተፃዊርና ክንሓልፎ ነዚ ግዜ ስለንደሊ በይዛኻትኩም ኣስርሑና ንሳተን ጥራሕ ኣይኮነን ኣብዚ ዓዲ ኩሉ ሰብ ኣብ ስጋት ክውዕል ምዃኑ ክኣቱ ምዃኑ ክትፈልጡ ይግባእ ሂወት ሰብ ብቐልዲ ኣይትረአይዎ ኣስርሑና ኢና ክንብለኩም እንደሊ እዘን ቆልዕ እዚአን ከዓ መኻረ ተልይወን ኣደብ ይግበራ ስጋዕ መፂኡ ሓደ ሰብ ዘይናገረን መሰለን ዘይተዳፍአን ባዕልተን ጥር ኢለን እዚ ይፍረስ እዚ ይቕናዕ ኢልካ ብዓዲ ምእትካ እንታይ መሰል ኣለወን እዘን ቆልዕ እዚአን ከምኡ ክብላ ስለ ኤፍሬም ዝተዛረበን ኤፍሬም ኣየናይ ፃድቕ ኮይኑ ንባዕሉ 10 ግራናቂና ተዛረበ ዝብል ሰብኣይ ሚድያ እዙይ ዱ ፅድቂ ስለ ከምኡ ኢሉ ዘስኸን ስለ ዝቐተለን ሰብ መስዋእቲ ከፊሉ ፅድቂ ክረክብ ማለት ድዩ እንታይ ዝገበሩ ወለዲ ንእሽተን ባነስራሕሉ ርእስና እረ በይዛኻትኩም ዓገብ ከምዚ ሲ ነውሩ እዩ ካብ ሓደ ክርስቲያን ዘይትፅበዮ ሓሳብ ዘይትፅበዮ ዘረባን እዩ ብደንቢ እዚ ናይ መምህር ኤፍሬም ሓሳብ ይኹን ብመምህር ኤፍሬም ተመሪሕኩም ትኸዳ ደቂ ኣንስትዮ ኣሕዋተይ ዓገብ ክብለክን እየ ዝደሊ ልብኻ ጥራሕ ኢኻ ትንበር ንኣምላኽ ሲ ካሊእ ዝጠልዎ ነገር ከም ዘይብሉ ክትፈልጣ ይግባእ እስኻትክን ብንፅህና ናብ ኣምላኽ ክንውደቓ ብንፅህና ኣምላኽ ክንእመና እምበር ሲ ማንም ሰብ ንዕነና ኣብዚ ንገለ ተፃረፋ ዝብል ሳበየናይ ፅሑፍ እዩ ዘሎ ናትናይ ሓሺልካ መጉትካ እቶም ዝኦሲ ናትናይ ሓሸ ዝንኣብነት ኮይኑ እኮ ንሰብ ናፀረፍካ ኣይኮነን ናትካ ዝሕሽ ናይ ባዕልካ ተኽቢርካ ናይ ባዕልካ ተተኸባቢርካ ባዕልካ ተተፈቒርካ እንታይ ዓይነት ሃይማኖት ግዲ እዩ ብኸመይ እዮም ዝበልፁና ብኸመይ ሕብረቶም ኢልካ ክትከድ ዝገብረካ ወይ ክመፁ ዝገብረካ እምበር ንሕና ናታቶም እናዋረድና ንሳቶም ናታቶም እናዋረዱ ኣይኮነን እሶም ህዚ ብደንቢ ከኽብርዎ ክትርኢ ከለኻ ኣነ እዚ ሓቂ ሃሸብ ዓድና ከምዚ ሙስሊም ሲ ከምዚ ይመስለኒ ነይሩ ብሓቂ ማለት እዩ
ከምዚ ኢሎም ዝጽልዩ ከምዚ ኢሎም ኣብ እግዚአብሔር እምነት ዘለዎም ኣይመስለንን ነይሩ ኣብዚ ዓዲ መጽሓ ከዓ ከምዚ ድዮም ክብል ገይሩኒ ማለት እዩ እቲ ሕብረቶም እቲ ጸሎቶም በተለይ ሓደ ሲ እቲ ዝጸምዎ በቲ ናይ ባዕሎም ሃይማኖት ብጣዕሚ ዘቕንዕ ንሕና ከዓ ኣብቲ ናይ ባዕልና ትኩርና ዳልና ዘቕንዕ ስራሕ ክንሰርሕ ዝግበአና እምበር ኣብ ናይ ሰብ ሃይማኖት ኣቲና ጣልቃ ክንገብር ይግበአን እዚ ኣነ ብናተይ ብስሩ ክድግፎ ኣይኮነንሲ ንዝድግፍ ሰብ እውን ተቃዋሚት ኮይነ ክቐርብ ይደሊ ማንም ሰብ ነዚ ሓሳብ እዚ እውን ክድግፎ ከም ዘይብሉ ነዘን ቆልዑ እዚአን ከዓ ህይወተን ዘውፅእ ናብኡ ይሰደን ናብቱ ዘለዎ ዓዲ ድልየተን ክዛረባ ናብኡ ይሰደን እንድሕር ዝፈትወን ኮይኑ እንድሕር ዘኽብረን ኮይኑ ንህይወተን ዘይፈርሕ መስዋእቲ ከፍለለን እንድሕር ኮይኑ ኩለን ወረቐት ኣውፅኡ ይሰደን ካብዚ ዓዲ እዚ የውፃእ እየን ንዓና ይለቅመና ንሱ ተዛሪብካዮ ክሰምዕ ዘይክኽእል እውን ይኽእል ሓዱ ቆቢፁ ዝወፀ ሰበብ ኣብኡ ምን ዓዲ ዘሎ እዘን ቆልዑ እዚአን ግን ከይልክማና ንባዕልተን ጥራሕ ኣይኮነን እንደገና ሓንተሲ ብደንቢ ተገቲራ ትዛረብ ነይራ በስመ አብ ወወልድ ወመንፈስ ቅዱስ ዓብየናይ መፅሓፍ እዮም ረኺቦም ወዚ ዓብየናይ ሃይማኖት እዮም ረኺቦም ከምዚ ዓይነት ስድነት ዓብየናይ ገዛ እዩ ከምዚ ዓይነት ማዕብየ ዝዓበየ ሰብ ኣብ ትግርኛ ተዛራባይ ሕብረተሰብ ሲ ከምዚኦም ኢሎ ቋሽሽካ ምዝራብሲ ዓብየናይ ገዛ እዩ ዓብየናይ ማዕብየ ዝዓበየ ሰብ እዩ ዓገበልወን ነዘን ቆልዑ እዚአን መኻሪ ዘለወን ቤተሰብ ዘለወን ካብ ዲቁ ኣምፂአን ከምዚ ዓይነት ዘረባ ሸርክብላ ንባዕልተን ብዓብዩ ንዓናው ኣየስራሕና ኣብዚ ዓዲስ እንኳን ከምኡ ዓይነት ተዛሪብካ እንኳን ከምዚ ዓይነት ቃል ተዛሪብካ ኩዕሾ ተተሳዒሮም እኳ ሰብ ንሓዚኦም ዝውዕሉ ኩዕሾ ተተሳዒሮም ሓሲብኩም ወዲኹም ኩዕሾ ተተሳዒሮም ሲ ሰብ ንሓዚ ይውዕሉ ብንደት ማለት እዩ ስለዚ ኣሕዋተይ ማዕረ ኣስርሑና ፀጊሙና ፈቲና ይኮና ኣስርሑና ብሰላም ዓድና ክንምለስ እቱ መንገዲ ዝቐርብ ዘሎ ተባሕሪ ዝቐርብ ዘሎ ከይኣህርነስ ኣብዚኣቲና ይተወፅፁና ክንደኩምና እንደሊ ቤተክርስትያን ዝደለየ ሰብ ዓዲ ይኽእል ክስዕም ዝደለየ ሰብ ዓዲ ይኽእል ኣብዚ ኮይኑ ክፅሊ ክጾም ክሰግድ ዝደለየ ሰብ ብውሽጢ ይጾም ናብ ሚድያ መፅኡ ናይ ሓደ ሃይማኖት ስለ ዝፀረፈ ኣይኮነን ፅድቂ ክረክብ ስለዚ ዲቁ ዓገብ ክብለካ መቐናይ ምስኡ ሪእካ እቲ ዘረባ ኩለይ ሰማዕኽወን ግን ኣሽዒቱ ጌጋ ክትብሎ ይግበአካ ማንም ምስ ዲቁ ዝዛረብ ሰብ ነዚ ሓሳብ እዚ ጌጋ ኢሉ ከረድኦ ሰምዕቲ ኮይኑ መልእኽተይ ከሕልፍ ይደሊ ነዘን ቆልዑ እዚአን ዝፈትወን እንድሕር ኮይኑ ናብቲ ዘለዎ ዓዲ ብቁልጡፍ ክወስደን ከዓ መልእኽተይ ይሕልፍ ንሎሞ ዝነበረ ነፃንሒት ነዚ ይመስል ስጋዕ ብካልእ ቪድዮ ንረኸብ ሰሰናዩ ተዛሪበ ምወዳኽ እውን ብጣዕሚ ሓሪቐ ግን ንሎሞ ዝነበረኒ ቪድዮ ከይንውሐኩም ኣብዚይ ዓፂ ኣለኹ